ፍሽለት ወይ ድማ መውደቕቲ ኣብ ህይወትና ኣብ ኩላህና ዘሎ እዩ። ኣብ ትምህርቲ፣ ኣብ ስራሕ፣ ኣብ ኮታስ ኣብ ናይ መነባብሮና ኩሉ ግዜ ላዕልን ታሕትን ዝብል ህይወት ኢና ኩላህና ንመርሕ። እዚ ድማ ኩሉ ሰብ ዝፈልጦ እዩ። ሶ ኩሉ ግዜ ኩሉ ሰብ ንዓኻ ወዲካ ኣለኻ፣ ፍሹል ኢኻ፣ ኣመና ንስኻ ወላ ሓንቲ ኣይጠቅምን ኢኻ ኢሉ ኩሉ ግዜ ዘናእሰካ እንተኾይኑ፣ ብመንጽሩ ድማ ነብስኻ ከም ዕዉት ትሪኣ እንተኾይንካ፣ that's great፣ ናብቲ ዝለዓለ ደረጃ ክትበጽሕ ትኽእል። ግን ኩሉ ግዜ ሰብ ንስኻ ፍሹል ኢኻ፣ ንስኻ ውዱቕ ኢኻ ኢሉ ካልእ ሰብ ንዓኻ ከምኡ እንተኢሉካ፣ እሞ ኸኣ ንስኻ ከም ፍሹል ነብስኻ እንተወሲድካያ ግን፣ you are lost፣ ንስኻ ጠፊእኻ ኣለኻ። Believe in yourself። ካልእ ሰብ ብቅንኢ ድዩ ብሓሰድ ድዩ በቲ ንስኻ ትገብሮ ዘለኻ ኩሉ ሰብ ዳውን ክገብረካ እዩ ዝደሊ። ኩሉ ግዜ ንስኻ ኣይትጠቅምን ኢኻ፣ ንስኻ ከምዚ ኣለካ፣ ንስኻ ዝኾነ ኣሉታዊ ነገራት ኣብ ህይወትካ ክፍትሸልካ እዩ ዝደሊ። ካብ ጎረባብትና፣ ስድራ ቤትና፣ ኣዕሩኽትና፣ ማንም ኣብ ዝኾነ ህይወት። So believe in yourself። ካልእ ሰብ ንስኻ ፍሹል ኢኻ፣ ንስኻ ውዱቕ ኢኻ ምስ ዝብለካ፣ never፣ ከም ዕዉት ጌርካ ውሰዶ ነብስኻ። Believe in yourself። ነዚኣ ምስ ትገብር፣ trust me, you will be success።